سلام كمي كأنيخم كبرات حوات نحن اللي تخطاتلتي كل خوم بكل خرنات عالم اتركبو احواتن احاتن سلام كتكونو بعلتي ملو تسفاي باركس لهم معلتي متأكم زلخو برقل ويكا تابولا سلات كنسرحينا كنسرح كلنا قنا بزوح مقلتي سلازي اليو تستطعم كلو كتصحفوه ويكاني كمسي اتري وزلخم دار اخن كتك اما تخلا اخن مالتي عبزوخ اخي بالكخوم كحالف زيدا اللي نقر تد اهليو نتشان لي بتقابرو لي متببع متحببار كل خوم نتشان لي تخاتاتلتي كوم اوين محزوتي زخبركن زفتوكن كبراتي حافلي اكسابير يخبركم كيزيخم هيبكم نفيدي تريئون تكتاتلون بتهبوني كومنتتاتن كوم اوين بلايكن بشارن اتقبرو زلخم حاجزن دقفن ازي خمسكنكم بسم اكسابير يفتو مالتيو باركس افق اتسالوين متبعكم متحباركم دقفكم يدلي نيمو هاي يحواتي اي ترحاوني عجو خدا أولوني بأركس كوم اوين اني چانلي حدشتي انتا دعا حاليخوم سابسكرايب بمقبار ناي بيتسابي تخفلتي بدي سدو فيديو اختكونو تتقام تغتكونو تخولو اخوم كوم اوين عايوين كتتابعوني اي محسنكم سابسكرايب بمقبار ناي دول ملكت بمزقات اول زبل كل جزي دسرحو فيديو اخبت احكم بجزيو يخاليو مالاتيو مباركس ازيو لبواي يغني لي سلام سلام ودي ايتيوبياويان انديت ناتشو سلام ناتشو وي هلاتشو بيالاتشو بيت سلام النات اينا ايتمنيو هلاتشو راهيلاس مارينا بيلاني باديس فيديو متتشالو زاري منازغاجو تابولا ويدمو بورغول بميبال اطرار سلات نو بتام قونجو نو تودوتالاچو انغدي اسرارون انتملكتاچو بتموكروت دسيلينيال بزاوم ام تتقمخواچو غباهاتوچ كلونم صفياچو سلالو ياو انغدي بزو مناغر اياسفلگنيم ያው እንግዲህ በሱ መሰረት ሰርታችሁ ቀመሱት መኩሩት በጣም ጤናማና በጣም ቆንጆ ጣፋጭ ተበልቶ ማይጠገብ የሰላጥ አይነት ነው በማንኛውም ጊዜ መጠቀም ትችላላችሁ ተወዱታላችሁ በዚህ ማጋጣሚ በጣም ነው ማመሰግናችሁ ጊዜያችሁን ሰጣችሁ ቪዲዮን መተከታተሉ በኮመንት እና በሼር በላይክ እምትተባበሩኝ ጓደኞቼ ማከብራችሁ መወዳችሁ እንዲሁም የቻነሌ ቤተሰቦች በሙሉ በጣም እግዚአብሔር ያክብርልኝ እግዚአብሔር ይስጥልኝ ከማለት አልፌ ምን ማደርግላችሁ ነገር የለም ተባረኩልኝ ያው እንግዲህ መባረታታችሁ ደግሞ አይለየኝ እንደወትሮ አሁንም ከወደዳችሁት ላይክ እና ሼር በማድረግ ኮሜንታችሁም ጥያቄ ካለ ጥያቄ ተቀባይ ነኝ ያው እንግዲህ አሳባችሁን መግለጽ ትችላላችሁ በጣም አመሰግናለሁ ክብሩልኝ እዚህ ጋር መናገር ብቻ የምፈልገው ነገር ካለ ቡርጉሉ እኔ ተጠቀምኩበት በጣም ትንንሹ በጣም ድቃቃው ነው አንድ ኩባያ ቡርጉል መጀመሪያ አጠብኩት ማለት የኔ ፍላጎት ነው ማትፈልጉ ያው ግዴታ ያለባችሁ ማጠብ ግን ለማንኛውም የት እንደሚኖር እንትን አባራ ምናምን አንድ ነገር ሊኖረው ስለሚችል ማጠቡ ደግ ነው አጥቤ ከዛ በኋላ አንድ ኩባያ ሙቅ ውሃ አድርጌ ከድኛዬን ያስቀመጥኩስ ባታጥቡት ግን ልኩ እስከ አንድ ኩባያ ተኩል እስከ ሁለት ኩባያ ተኩል ውሃ ሙቅ ያስፈልጋችኋል በቀዝቃዛም ማድረግ ትችላላችሁ ጊዜ ካላችሁ እኔ ግን ያኔ እስከ ከታተፍ ስለሆነ ብቻ ነው ሙቅ ውሃ የተጠቀምኩት ወይ ደግሞ በሚክሮም ማሞቅ ትችላላችሁ ይሄው ነው እንግዲህ ከዛ እንደ ትንሽ ብስል እንዳለልን ማለት እንደለሰለሰ
ሲታወቅ ውሃ ማያስጨምረው ከሆነ አንጨምርም። ግን ገና ከሆነ ግን ያው ውሃ ሙቅ ያስፈልገናል፣ እንደ መጠኑ አይተን ማለት ነው። ክቡራት ኣሕዋተይ ኣብዚኣ ክሕብረክን ዝደሊ ነገር እንተሎ እቲ ቡርግል ኣነ ተጠቐምክዎ ደቀቕቲ እቲ ኣዝዩ ድደቐቐ የተጠቒመ። ስለዚ ከም ዝረአኹሞ ግዴታ ደሮና ክህልዎ ክእል ኣበይ ከም ዝነበረ ሰንፈፍ ዝብል ነገራት ክህልዎ ስለ ዝኽእል ኢለ ሓፂበዮ ማይ ቀያይረ ቅልጥፍ ቅልጥፍ ኢለ ሓፂበዮ። ድሕሪኡ በታ ኩባያ ድዓ ቆንክዋ ሓንቲ ኩባያ ማይ ውዒቲ ገረ ከዲነ ኣሽሊቀዮ ሰትይዎ ከዓ ንሱ መፅያ ቢልዎ ማይ ተወሳኺ ኣየድልየንን ማለት እዩ። ምስ ጣዕምክዎ እምበር ማይ ተወሳኺ እንድሕር ዳኣ ኣድልና ክንውስኽ ንኽእል ኢና ወይ ከዓ እንተተሃዊኽኩም ብሚክሮ ክተውዕይዎ ወይ ትኽእሉ ኢኹም። ዝሕል ምስ በለ ግን ምስቲ ሕመልቲ ትሕውስዎ ማለት እዩ። ወይ ከዓኒ ብማይ ዝሑል ውን ግዜ ተሊኩም ውዒ ግዴታ ኣይኮነን ግዜ ተሊኩም ኣነ ስጋ ዕድመታትር ግዜ እሳ ኣክልቲ ነራትኒ ማለት እዩ። ስለዚ ምስኡ የክስተ ገይረዮ ከምዝ ትሪእዎ ከዓ ማይ ዘይብሉ ወፅኡ ማለት እዩ። ስለዚ በዚ መሰረት እቲ ስርሓኣ ክትፍትንኣ ተስፋ ገብር ብሩኻት ኣሕዋተይ እዩ። እዚ ትሪኦ ዘለኽን ዘይቲ ፍረ ኣውሊዕ ብማንዋል ዝተሰርሐ ኦሪጂናል ማለት እዩ። ብጣዕሚ እሱ ከዓ ንጥዕናና ብጣዕሚ ኣገዳሲ እዩ። ከማነይ ኣብዚ ዓዲ ድሰትዎ ምስ ሰባት ብዙሓት እዮም ዘለዉ ንጥዕና ፅቡቅ እዩ። ዋላ ብዚ ሓቢልና እንተገበርናሉ ደሰንብድ ኣይኮነን፣ ከምቲ ናይ ሱፐር ብፋብሪካ ዝሓለፈ ኣይኮነን ማለት እዩ። ከምቲ ዘረአኹም ኣይኮነን። እዚ ብዝያዳ ድበለፀ እቲ ኦሪጋኒ ማለት እዩ። ወይ ከዓ ኣብ ክንዲልየምን ከዓ ከምቲ ዘረአኹም ኣቢ ሳይደር ቬነገር ክጥቀማ ትኽእላኣኽን ወይ ከዓ ኣቸቶ ወይዚ ወይዚ ክጥቀማ ትኽእላኣኽን ከመማራፂ ኣርእየክን ማለት እዩ። ብርግፅ ዋግኡ ቁርብተይ ክብር ዝበለ እዩ። ዕፅፊ እዩ ማለት እዩ። ናይቲ ኖርማል ኦሊኦሊቭ ዕፅፊ እዩ። ስለዚ ዝጠቕመና እንተ ደኣ ኮይኑ ናብ ኣፍና ዝኣቱ ኩሉ ግዜ ክንጥንቀቕ ክንክእል ኣለና ማለት እዩ። እስዩ መሰረቱ ንጥዕናና ዝጎድእን ዘይጎድእን ነገራት ክንሓስብ ክንክእል ኣለና። ኣብዚ ጥፋእ ገንዘብና እንተጠፍአ ወላ ሓንቲ ማለት ኣይኮነን። እምበኣር ክቡራት ኣሕዋተይ ከምዚ ትሪእዋ ታቦላና ተወዲኣ እተሰሪሓላ ናይ ሎም መዓልቲ ቡርጉል ሰላት ወዲእ ኣለኹ ብከምዚኣ መልክዑ ነዚኣ መሲላላ ማለት እዩ። ክቡራት ኣሕዋተይ ሰሪሕኩም ክትፍትንዋ እሞ ብኮመንት ክትነግሩኒ ክፅበየ። ብጣዕሚ እያ ጥዕምቲ ሰላት ብሓቂ ብእውነት ዝጓዳ ኣይኮነን ጥዕና ዘለዎ። ኣነ ቁርብተይ ዘይቲ ኣብያተይ ክውስኽ እየ ከም ዝበልኩኹም ኦሪጋን ኦሊኦሊቭ ማለት እዩ ፍረውሊዕ ብጣዕሚ ንጥዕናና ኣገዳሲ እዩ ከም ዝበልኩኹም ብጥርሑ ከማን ንኮንኮ ድሰትዎ ሰባት ኣለው። ዋላይ ክበር ዳኣ እምበር ካብ ፎሲ ምግዛእ ምግቢ ጡዒ ገዚእና ነፍስና ክንኣልን ጥዕናና ክንሕሉን ኣዝዩ ኣገዳሲ እዩ። በዚ ኣጋጣሚ ክቡራት ኣሕዋተይ ክነግረኩም ብኣፍና ዝኣትውን ብኣፍና ዝወፅእን ክንጥንቀቐሉ ክንክእል ኣለና ኩሉ ግዜ ማለት እዩ። ኩሉ ኣይጎደአናን እዩ፣ ኩሉ ክጠቕመና እዩ። ስለዚ እዚኣ ምኽረይ እምበኣርከስ ኣብ ቀፃሊ ቪድዮ ክሳዕ ንራኸብ ብሰላም ፅንሑለይ ኣብዘ ዘለኹሞ ሰላምን ፍቕርን ጥዕናን ስኒትን ምስ ኩላህና ይኹን ኣሕዋተየ። ብሩኽ ቅነ ሃገርናን ዓለምናን እግዚኣብሄር ኣምላኽ ይባርኽልና። ሰላምን ምሕረትን የውርደልና ቅዱስ ፈጣሪ። እምባይ ክቡራሰይ ውድ ቤተሰቦቼ ኣብራችሁ ስለቆያችሁ ስለ ኩሉ ምታደርጉልኝ ድጋፍና ብርታት እግዚኣብሄር ያክብርልኝ እያልኩ የዛሬ ስራዬ በዚ ጨርሻለሁ። ትወዱታላችሁ፣ ሞክሩትና በኮመንት እንድታሳውቁኝ ባለ ሙሉ ተስፋ ነኝ። ጤናማና ጣፋጭ ተበልቶ ማይጠገብ ቡርጉል ሰላት ወይ ደግሞ ታቦሊ ሰላት ሰርቻለሁ ዛሬ። በደህና በሰላም በቸር ቆዩልኝ። ባይ ባይ ውዶቼ።